سلام ابونا. እግዚአብሔር ይመስገን. كلهم ተማቦታት ነዓኹም የምጽቦ ይዘለው ቦና. ኣብዝባንኩም ዳንታይኹም ተሰኪምኩም ዘለኹም ኣቦና እዚ ኸይረ ኣኽዎ ኻባይ ዝኸይድ ዘሎ ሓጢኣት እዩ። ሎሚ ድማ ሓጢኣት ናይ ካልእ ሰብ ክፈርድ መጽእ ኣለኹ። ነፍሲ ወከፍ ሰብ ብዛዕባ ሓጢኣቱ እንተዝክር ብዛዕባ ሓጢኣት ካልኦት ሰባት ኣይመሓሰበን ነይሩ። ሎሚ እምበኣር ኣቦና ሙሴ ንሕና ኮነ ዝመጽእ ወለዶ ክርስትዖ ዘይክእል እዚዩ ዓብዪ ትምህርቲ ምሂሩና ኣሎ። ድሕሪ ሕጂ ዝኾነ ይኹን ሰብ ክፈርደካ ኣይክእልን እዩ። በዚ ኣጋጣሚ ድማ ንሕና ንሸውዓተ መዓልቲ ክንጸውም ኢና።